ናብ ኩናት ዘእቱ ባይታ የለን ከም ህዝቢ ብሔራዊ ዕርቂ የድልየና ፕሬዚዳንት ጀነራል ታደሰ ወረደ ኣብ ዝሃቦ መግለጺ ሙሉእ ትሕዝቶ ከም ብስዕብ ክቐርብ እዩ። ፈላለየ ክባታትን ኣብ ትሕቲ ገዛ ኣብ ሓራ መሬት ምስ ብጸቱ ተጸምቢሩ ብዛዕባ ይበሃል ዝነበረ ናይ ኮር ኣዛዚ ኮሎኔል መልሲ ይህቡ ኣለዉ። ወልቃይት ብዘይ ኩናት ኣይንህቦምን ኢሎም ላዕለዎት ኣመራርሓ ወረርቲ ሓይልታት ኣምሓራ ዝብሉን ካልኦትን እዋናዊ ሓበሬታት ሒዝናልኩም ኣለና። እዚ ኣስካላ ሚድያ እዩ። ላይክ፣ ሼር፣ ሰብስክራይብ ብምግባር ቤተሰብ ይኹኑ ብምግባር ናብ ዝርዝር ትሕዝቶ ክነኣቱ ተናይ ጻንሒት። ፕሬዚዳንት ጀነራል ታደሰ ወረደ ነዚ ዝበሉ ሎሚ ዕለት 6 ሚያዝያ 2017 ዓመተ ምህረት ንኣባላት ካቢነ ጊዜያዊ ምምሕዳር ትግራይ ናይ ዝቕጽሉ 3 ወርሕ ኣንፈታት ዋና ናይ ትኹረት ጉዳያትን ኣብ ዘቕረብሉ እዋን እዩ። ብምዃኑ ጊዜያዊ ምምሕዳር ትግራይ ኣብ ዝቕጽሉ 3 ወርሒ ብዋንነት ምምሕዳራት ትግራይ ኣብ ምጥያሽን ምልዋጥን ኣብ ምርጋጽ ሰላምን ድሕነትን ልምዓትን ምንቕራሕ ኢኮኖሚ ትግራይን ኣብ ምርጋጽ ልዕልነት ሕጊ ምፍጻም ውዕል ፕሪቶርያን ልዑል ትኹረት ገይሩ ከም ዝሰርሕ ፕሬዚዳንት ታደሰ ኣተሓሳሲቦም ዝኾነ ሰብ ዝሓዞ ኣረኣእያ ብዘይግድስ ብነፃ ናይ ምንቅስቓስ መሰል እትረጋገጽ ትግራይ ንምህናጽ ክንሰርሕ ኢና ብምባል ምሕደራ ዝረኣዩ ዓበይቲ ጸገማት ብፍላይን እቶም ዝረኣዩ ቀንዲ ናይ ምክፍፋል ምድፍፋእን ምጥቕዓን ተግባራት ደው ክብሉ ብምግባር ኣብ ሓበራዊ ምእኹልነት ዓሲልና ክንግስግስ ይግባእ። ኣብ ጣብያን ወረዳን ዘሎ ናይ ዘይምርግጋእን ናይ ምጥቕዓንን ተርእዮታት ንትግራይ ስለዘይጠቅም ሓደ ነቲ ሓደ ዝጸርጋሉ ኩነታት ክህሉ ኣይግባእን። ኣብዚ እዋን ኣብ ትግራይ ንኹሉ ትግራዋይ ዝጠምር ማእኸል ይጎድል ኣሎ። ስለዚ ጊዜያዊ ምምሕዳር ንኹሉ ዝሓቁፍን ኩሉ ዝቕበለውን ክኸውን ምግባር ቁልፊ ናይ ትኹረት ነጥብ እዩ። እዚ ኣብ ማእኸል ጥራሕ ዘይኮነስ ኣብ ወረዳን ጣብያን ክወርድ ይግባእ። ብብርኪ ትግራይ ብሔራዊ ዋዕላ ብምክያድ ከም ብሔር ህልውናን ድሕነትናን ኣብ ዝውስኑ ኣጀንዳታት ብሔራዊ ምርዳእ ንምፍጣር ክስራሕ እዩ። እዞም ህዝባዊ ዋዕላታት ብብርኪ ዞባ ወረዳን ዞባ ንምክያድ መደብ ኣሎ። ካብቶም መድረኻት ዝርከቡ ሓሳባት ጠሚርካ ወዲብካን ናይ ትግራይ ምሕደራ ጸገም መፍትሒ ኣብ ምትግባር ዝስራሐሉ ቁልፊ መደብ ኢሎም መንነት ትግራዋይነት ብኸባቢነት ዝንጸባረቐሉ ኩነታት ከም ዘለዎ ተገንዚብካ ብፍላይ ድማ ናይ ውልቀ ሰባት እዩ ከይበልካ ምክንያቱ ወይ ድማ ሳዕበይኑ ብዕምቀት ምርዳእ ምፍታሕ የድሊ ኣብ ህዝቢ ዘለዉ ሓቅታት ስጋታትን ክወፁ ምግባርን ምልላይን ካብዚ ተበጊስካ ድማ ክግበር ዘለዎ መልክዕ ፖሊስን መደብን ኣዳሊኻ እርማት ክግበር እዩ። ናይዚ ዕላማ ኣብ ትግራዋይነት ክፍጠር ዝኽእል ናይ ከባቢያነት ጸገም ካብ ስር ብምፍታሕ ሓድነት ህዝብና ምብራኽ ኢሎም ፖለቲካ ትግራይ ኣብ ክልተ ዋልታ ጫፍ ዝረገጸ እዩ። ነዚ ምዕሩ ንምግባር ከም ህዝቢ ብሔራዊ ዕርቂ ምፍጻም የድሊ ብምባል ኣብ መብዛሕትኡ ወረዳታት ትግራይ ዝረአ ናይ መራሒነት ጸገም ብፍላይ ድማ ኣመራርሓ ኣብ ሓደ ከባቢ ምስ ቤተሰቡ ንምንባር ብዘኽእልን ዓርሰ ምሕደራ ብዝረጋገጽን ኣገባብ ንምፍጻም ብዕቱብ ክስራሕ ኣለዎ ኢሎም ብተወሳኺ እውን ደጋፍን ተቃዋምን ኮይኑ ኣብ ክልተ ተኸፋፊሉ ዘሎ ማሕበረሰብ ዲያስፖራ እውን ናብ ሓደ ብሔራዊ ምርዳእ ክመጽእ ክስራሕ ኣለዎ ብምባል ትካላት ፍትሒ ካብ ዝኾኑ ኢድ ኣእታውነት ነጻ ኮይኖም ልዕልነት ሕጊ ኣብ ምርጋጽ ንኽሰርሑ መንግስቲ ግቡእ ክፍጽም ኢሎም ምስ ምሕደራ መሬት ዝተሓዙ ጸገማት እውን ውሕድ ብዘይሻም መንገዲ ምፍታሕ ከድሊ እዩ። ተመዛበልቲ ናብ መረበቶም ናይ ምምላስን ውዕል ሰላም ፕሪቶርያ ብምሉእነት ተፈጻሚ ናይ ምግባርን ጉዳይ ቁልፍ መደብ መንግስቲ ብምባል ኩሎም ጸገማት ብሰላማውን ሰላማውን መንገዲ ጥራሕ ንምፍታሕ ብልዑል ርብርብ ክስራሕ እዩ። ጊዜያዊ ምምሕዳር ትግራይ ብዝኾነ ይኹን መንገዲ ናብ ኩናት ዝኣትወሉ ኩነታት ኣይህሉ ኢሎም ኣለዉ። ትግራይ ናብ ድከቱ ከኣቱ ህዝቢ ትግራይ ክፈላለ ናብ ተኻልእ ሓበሬታ እንትንሰክር ናብ ሓራ መሬት ትግራይ ማለት እውን ናብ ከባቢታት ራያን ዓፋርን ምስ ብጸቱ ተጸምቢሩ ብዛዕባ ይበሃል ዝነበረ ናይ ኮር ኣዛዚ ኮሎኔል ከም ዝስዕብ ምላሽ ይበሎ። እቲ ኮሎኔል እዚ ተወፂዑ ዘሎ ሓበሬታ ካብ ልክዕ ዝሓለፈ ብምባል ጀመረ እንትኾን እዚ ድማ ጸላእትና ህዝቢ ትግራይ ናብ ድከቱ ከኣቱ ሓድነት ፈሪሱን ንባዕሉ ክባላ ኣብ ትሕቲ ገዛእቲ እናተገዝአ ክነብር ኣብ ትሕቲ ጽንፈኛ ሓይል ክግዛእ ካብ ዘለዎም ድሌት እዩ እቲ ሕዚ ዘሎ ኩነታት ፈጢርዎ ዘሎ ብምባል ይገልጹ። ስለዚ ኣንሕና ተጋሩ ኣዕሚቑና ክንሓስበሉ ክንዘራረበሉ ዝግባእ ግዜ ዘይህብ ጉዳይ ብምባል ኣድላይነት ለዝህብ ብምግላጽ ኣብ ውሽጥና ዘሎ ፖለቲካዊ ሕቶኽትኹን ድሕረት ገዲፍና ሰኣን ህዝብና ጥራሕ ምሕላይና ውራይና ህዝብና ሰኣን ምዃኑ ገዛዕዮ ጸላእትና ኣብ ምስራሕ ተጸሚድና ንርከብ። ኣነ ሎሚ ይኹን ጽባሕ ናይ ማንም በዓል ስልጣን ክሕሽከር ኣይደልን። ዋና ዓላማይ ንህዝበይ ምግልጋል ጥራሕ ይክኾን ዘለዎ ኣነ ዝተቃለስኩሉ ነዛ መሬት እዚኣ እየ ዝተቃለስኩሉ ንህዝብን ንባዕለይ እየ ዝበሉ እቶም ኮሎኔል ክንሓስብ ክንቃለስ እንተኾይና
ዝተመዛበሉ ወገናትና ኣለው ጋትና እውን ኣለውና እዚ ኮይኑ ሲሶ መሬትካ ረኪብካ ሓራ መሬት እናበልካ ምክፋል ልክዕ ኣይኮነን ልክዕ ጥራሕ ዘይኮነስ ናይ ጸላትና ስራሕን ዕላማን ይብንባል ንብረታዊ ቃልሲ ሓራት መሬት ትግራይ ብምቋም ኣብ መስርዖም ከም ዘለው ብስሩውን እቲ ሓሳብ ከም ዘይቅበልዎን ኣብራህርዮም ኣለው በተመሳሳሊ ሓበሬታ ሓራ መሬት ዝበሃል ምንቅስቃስ መንግስቲ ፌደራል ዝተደራጀው ሓይሊ ከም ዝኾነን ስሩዕ ዝኾነ በጀት ከም ዝተሰልዓለውን ፍላይ ድማ ነቲ ልዕሊ 50 ዓመታት ዘውፀረ ውድብ ህወሓት ኣብ ቀረባ ግዜ ንመጥፋእ ንላዕለዎት ወታደራዊ መራሕቲ ብተደጋጋሚ ግዜ ካብ ፌደራል መንግስቲ ሓሳብ ይቀርበሎም ከም ዘሎ ዝወፁ ዘሎ ሓበሬታት ይመላኽቱ ውሽጣዊ ፖለቲካዊ ሕቱኽቱኽ ንሱ ኣጽቢካ ብዛዕባ ህዝብካን ብዛዕባ ዓድኻን ክሕሰብ ይግብኦ ነይሩ እዚ ክሕሰብ ይግብኦ ነይሩ እዚ ይተሓሰበሉ እዚ ህዝቢ ትግራይና ክንሓስብ ዝግበአና ኣነ ናይ ማንም መራሒ ሓሽከር ክኾን ይኽእል ጽባሕ እውን ድሕሪ ጽባሕ እውን ናይ ህዝቢ ትግራይ ግን ሓሽከር ክኾን ግን ኩሉ ግዜ ናይ ህዝቢ ትግራይ ሓሽከር ክኾን ግን ደስተኛ እየ ምንታን ህዝቢ ትግራይ ምንታን ባዕለይ ተቃሊስ ኣብ መወዳእታም ካብ ላዕለዎት ኣመራርሓ ወረርቲ ሓይልታት ኣምሓራ ሸሊኹ ዝወፀ ብዛዕባ ብሽም ምምላስ መዛበርቲ ገጥመና ይኽእል ኢሎም ዝተገማገሙሉ ዛዕባ እዩ ኣመራርሓ ወረርቲ ሓይልታት ኣምሓራ ንሽሞት ግዜያዊ ምምሕዳር ጀነራል ታደሰ ወረደ ተታሒዙ ኣብ ሰሙን ህጹጽ ኣኸባ ፀዊዖም ምንባሮም ዝፍለጥ እዩ ኣብቲ ኣኸባ ብርክት ዝበሉ ጉዳያት ዝተለዓሉ እንትኾኑ ጉዳይ ምምላስ መዛበርቲ ትምልከት ግን ዕርዮም ካብ ዝተሰመረለን ኣጀንዳታት ነይራ ብደሌት ወያነ ዝተመረፀ ግዜያዊ ምምሕዳር ትግራይ ጉዳይ ምምላስ መዛበርቲ ምክንያት ምግባር ስሩዕ ዝኾነ ኩናት ክኸፍተልና ስለዝኽእል ናይ ምምሕዳርና ጉዳይ ኣብ ሕቶ ከኣቱ ይኽእል እዩ ብስሩውን ጠቕሊሉ እውን ይፍረስ ዝብል ሕቶ ክለዓል ይኽእል እዩ ብምባል ስለዚ ኣብዚ ሰዓት ቁጥብኪ ክንዛተየሉ ዘለና ዛዕባ እዩ እቶም ላዕለዋይ ሓላፊ ስለዚ እዞም ዝስዕቡ ነገራት ክንዳለወሎም ይግባእ ብምባል ተዛትዮም ኣለዉ ቀዳማይ ወያነ መደበኛ ኩናት ክኸፍት ስለዝኾነ ክንዳለወሉ ይግባእ ካልኣይ ድማ ኣብ ውሽጢ ወልቃይ ዘለው ባንዳታትን ወያነ ባይታ ፀረብቲ ሓይልን ዕረፉ ክንብሮም ይግባእ ሳልሳይ ምስ ወያነ ዝዘራረቡ ናይ ውሽጣዊ ሓይልታት ኣለው ስለዚ ነዚኦም እውን ኣደብ ክሕዙ ክንገብሮም ኣለና ኣብ ዝብሉ አጀንዳታት ተማያይጦም ከም ዘለው ይፍለጥ ተኻኢሉ ኣሎ ይሄ በጣም መያዝ አለብን እሱ ብቻ አይደለም መደበኛ ውጊያ የመክፈት ሊኖር ይችላል ወያኔ አይኖርም ሳይሆን ሊኖር ይችላል ብሎ መስራት በጣም አስፈላጊ ነው ሁሉም መልስ ናቸው ብሎ ለመታገል ራስን ዝግጁ ማድረግ በጣም አስፈላጊ ነው አሁን እየተደረጉ ያሉ መልካም ስለሆነ ሁለተኛው በስመ ተወላጅ ግን በወያኔ ውላጅ የሚቀነቀነውን የወልቃይት ክልልነት በግልጽ አንስተን ነው የምንነጋገር ዛሬ ማለት ነው ይሄ ህዝቡ አይደለም ትር ያደረገው ያለው በሁለት ነገር ነው ይሄ ስለዚህ በወያኔ ውላጅ የሚቀነቀነውን የወልቃይት ክልልነት ወልቃይት ጠገዴ ያልኩ አይደል የወልቃይት ክልልነት ነው የሚያቀነቅኑት በዚህ ተገዥም ተሰላቢም የሆኑ መንገድ ጠራጊ ኃይሎችንም ባንዳዎችንም ይሄ መነሻ አላቸው አንዱ መነሻው የወያኔ ሁለተኛው እቅድ ፕላን ቢ ብሎ ያስቀመጠው ፕላን ቢ ባልበላውም ምንድነው የሚባለው ጭሬ ልድፋው ስለዚህ ወልቃይት ጠገዴ ወደኔ ካልሆነችም ለአማራ ማትሁን ከጎንደር ጋር ላጣላው ላፋታው ተስስሩ ገመዱ ልቁረጠው ሚል ስለሆነ ይሄ ደግሞ አስፈጻሚዎችና መንገድ ጠራጊ ገፊ ኃይል አፍርቷል እነዚህ ደግሞ ከያንዳንዳችን አጠገባሉ እረፍ ልንለው ይገባል ማለት እረፍ ትክክል አይደለም ብሎ በሐሳብ በመደበኛ ትግሉም ያስፈልጋል ይሄ መነሻቸው ወላጅ አባታቸው ወያኔ ፕላን ቢ ነው ሁለተኛው ውስጣዊ ክልል አንድነት መላላት ጋር ተያይዞ ያለው የእይታ መንሸዋረር ነው አሁን የገጠመን የሥርዓት አለመረጋጋት ያልኳችሁን ማይንዲው እንድታስታውሱ የሥርዓት አለመረጋጋት ሥርዓት አልበኝነት ይፈጥራል ሥርዓት አልበኝነት ደግሞ ጋጠወጥ ይሆናል ይሄ ጋጠወጥ ደግሞ የእይታ መንሸዋረር ይፈጥራል የእይታ መንሸዋረሩ አሁን ከደመኛ ጠላታችን ካልነው ወያኔ ጋር የሚነጋገሩ ኃይላት ተፈጥረዋል ማለት ነው ይሄ በውል ማየት ያስፈልገናል ቢወያይ አማራ ነፃ ወጣለሁ የሚል ኃይል እንዴት ከወያኔ ጋር ይወያያል ከወያኔ ጋር የሚወያይ የትኛውም ኃይል ጠላታችን ይሄ መደምደም አለብን ይሄ ወልቃይት ምንም አይደለችም ለጎንደር እንጂ የሚል ኃይል እየተፈራ ነው በግልጽ ይሄ ትክክል አይደለም ይሄ ለአማራ ህዝብ የሚጎዳ ኃይል ነው ማለት ነው ትግሉ አልገባውም ማለት ነው ኩራት ተከታተልተስ ከላ ሚዲያ ናይ ሎም ሓበሬታትና ዞም ሰማኹ መስሎ ነይሮም ላይክ ሼር ሰብስክራይብ ጋር ቤተሰብ ይኹን ማል ክንፍለይኩም ሰላም